سلام زغبركم تحت كميت علوم باركسنا الساعة زينة تاتي مزيكم اللخو مجمرتا جن أرست زينة بيتشتن من لعال زحكوزو تسفاز قرص مثل على تحت زبل أرستي بمنستر زينة إيرتراز وطا حادشن أوانا المغلطي كارتوم سراوت سودان نتارس ختمان مكوتسار مدقعتي قتل كام زلو أفليتوم أوانا عبالتات كنات إسرائيل حزب الله شمون توتادرات إسرائيل تقاتلهم إيران أمريكا إذا خيتأتو أتنكغان كالوتن زبل زينة تاتي زنا متزناكم لنا سناي مكتتال ምስ ሃገርና ኤርትራ ተተሓሒዙ ዝወፁ ሓፀርቲ ዜናታት መልእኽቲ ካብ ሚኒስትሪ ዜና ግጭት ንምልዓል ዝሕግዙ ተስፋ ዝቆረፁ ምትላላት ኣብ ትሕቲ ዝብል ኣርእስቲ ከም ዝዝከር ሰነተር ኣሜሪካ ክሩስ ኩንስ ከምኡን መሳርሕቱን ኤርትራ ኣብ ሰሜን ኢትዮጵያ ንክልተ ዓመት ኣብ ዝፀንሐ ኩናት ከቢድ ግፍዒ ፈፂማላ ዝኸሰሰ ኣሽነት ዝመልኦ ክስታት ኣንሳፊፎም ነይሮም እዮም። እዚ ርካሽን ዝሕዝንን ተግባራት እዚ ነቲ ሰፊኑ ዝነበረ ኩናት ንምግዳድን ዝያዳ ንምግዳድን ብፍላይ ምልዓል ብዝብል ተንኮለኛን ሱር ሰደደን ፖሊሲታት ዝተደፋፈ እዩ። እዞም ኡክያትን ቆፈታትን ተንኮለታት ኣብዚ ቅንያት ብዝተፈላለየ መልክዕን ፍልልያትን ዳግማይትን ስለው ኤርትራ ከም ቀደማ ነቲ ሞራላዊ ምኽሳርን መሰረታዊ ስውር ኣጀንዳታትን ናይቲ ሙሉእ ምትላልን ሙሉእ ብሙሉእ ፈሊጣቶ ከም ቀደማ ናብ ናይ ሓሶት ቁርፅራፅ ኣይከተሓስብ ነያ። ብተወሳኺ ወግዓዊ ሕቶ ዕረቕ ንጅቡቲ ኣብ ቅርዓት ማሕበረሰብ ዓለም ኣብ ኒውዮርክ ንመበል 79 ግዚኡ ዝገባእ ዘሎ ዋዕላ ሕብረት ሃገራት መደረ ዘስማዕ ቀዋሚ ወኪል መንግስቲ ጅቡቲ ሃገሩ ምስ ኤርትራ ዘለዋ ሽግር መሰረታዊ ሃገራዊ ሕጊ ማዕልቦ ክትገብረሉ ድልውቲ ምህላዋ ገሊፆም ጅቡቲ ስለምንታይ ኣብዚ ሕጂ በፂሑ ምስ ኤርትራ ዝምድና ምዕራይ ተራእይዋ መርመራ ዘድልዮ ጉዳይ እኳ እንተኾነ ሰብ መዚ ኤርትራ ግን ግዜ ዝረኽቡላ ኣይመስሉን ዘለው። ዋናው معبلاتات كنات إسرائيل حزب الله شمونت وتدرات إسرائيل تقاتلهم سراويت إسرائيل تمالي دوب ليبانوس تحيزو دحر مئتاو حزب الله انفلما وانا بكل جزاتو مسحيلتات إسرائيل كم زقتمه أفليتهم وهابقال حزب الله لم يبدو باو ليبانوس مسحيلتات مكل خال إسرائيل زكايرو جيجت أكال نايتي قدام يزوريا وقم خانو قاليت لهم محمد عفيف نغازيتنيا تاتاب زهابو مغلطي حيلتاتنا نصلان مقطامن نممكاتن ملؤ مدلاو غيرمالو كبل مزرابو رويترز صبصبوم عفيف فسيخو اتعطو كجلم سراويت مكل خال إسرائيل زقبر وقع أخل عدقنا صورن كم زلو يزرب حزب الله سراويت مكل خال إسرائيل نابوشت ليبانوس أباي توتر داو جيجت كم زقاتمه كلت يوم أرقاقي تمالو شمون توتر دات إسرائيل أبتاب دباو ليبانوس كايد زلو سرحيتات كم استغطلو سراويت إسرائيل أفليت لهم حالتات مكل خال إسرائيل قدموا أبزوت مغلطي كابتن إيتان إيتزاك أوستر زي تبع لما كنا لهم ربع أبوشت ليبانوس تقتل فلام وتادر منبارو حابيرو نيرو أتود إسران كلتن عمت منسي أزازي عبدباي وقع تنتف كانتا إلي تهادو كماندو منبارو مغلطة السراويت يحبر سلسة خبتم شوعاتون أبالاتنا يتفليت تهادو مخانم تسراويت تغيسلهم كالو شوعاتو تهدرات كم زغسلون تحبريتا يتكسم سراويت إسرائيل أبدباو ليبانوس تمالي كابزات تجميرو تحت غطس على كاب معناو جميرو أبحيا لخبابيتات سرحيتات كم زكايدة يحبر السرحيتات مسحيل أير تهاجر بموهات كم زكايد زحبر خوينو أبقرب عوان بستفت أمت قاعت نفرتي لعلي 150 تحت غرس 5 عنوة يقلت حزب الله حيلتات إسرائيل نتي سمايو حنصات بزبل فلت ودب حبرات هاجرات قاطر ودب تحسو أستات 400 متر ناب دبا ليبانوس كم زعتوا يخسس غوتريس ناب إسرائيل كياتو تأكدو بايتو تصتا حلصوص أخيبا كايدو ዋና ጸሐፊ ሕብረት ሃገራት አንቶኒዮ ጉተሬስ ናብ እስራኤል ከኣቱ ከም ዝተኣገደ ሚኒስትር ጉዳያት ወጻኢ ሃገር ኣፍሊጡ እስራኤል ካስ ኣብ ዝሃቦ መግለጺ እቲ ስጉምቲ ጉተሬስ ነቲ ኢራን ኣብ ልዕሊ እስራኤል ዘካየደቶ ደብዳብ ሚሳይላት ብዘይወላውል መንገዲ ኣይኮነኖን ብዝብል ዝተወስደ እዩ። እቲ ዋና ጸሐፊ ጸረ እስራኤል መርገጺ ኣለዎ ዝበለት ሚኒስትር ንኣሸበርቲ ዓመፅትን ቀተልትን ደገፍ ይህብዩ ክብል ከሲሱ ጉተሬስ ትማሊ ኣብ ዝሃቦ መግለጺ እቲ እናሰፍሐ ዝኸይድ ዘሎ ግጭት ምኹናን ምቁራጽ ጸብዖታት ክግበር ጸዊዑ ነይሩ። እዚ ከምዚ ኢሉ እንከሎ ባይቶ ጸጥታ ሕብረት ሃገራት ሎሚ ኣብ ኒውዮርክ كتوص أخيبا يكايدالو بتخونتات استشغل غوتريس غزي حلفالو اتخونتات بوصص فتح كنا ديلو تصوي علوم اتما كلام مبرق هل زبل زلو بارع بغلطفنا بمقلو يسغاغرالو كبل بمغلاص كاب حماق نابس خفا كم زي معبله تزاريبوم غزياو تخصدوم بالزغرب امامه باسرائيل تقبلنت كم زي رخبون نت اخيبا حبيرم اب ليبانوس متنسفح كنات كيغبر مقطع وسانيو زبل غوتريس اب تهاجر زلو عقاب سلام سراويت تودب ابوتو كم زلو غليصو ولا كو اسرائيل بوتا خغير طلب تقربت اب ليبانوس زاقت لعلي شح سبات بمتقعة إسرائيل كم تقتلو سب مزت هاجر حبيرم اللوم لوم نقوها بستخدم متقعتي حيالو سبات تاب استفل عليك كبابتات ليبانوس كم تقتلو سبات يقلصم تمال سولس إسرائيل كتما تل أفيف شو عت إسرائيل وين قتلون كلو كالو تأثر شد شرمة
ቀሲሎም እቲ ብጥኢትን ብካራን ዝተኻየደ መጥቃዕቲ ብክልተ ኣሸበርቲ ከም ዝተፈጸመ ሰብ መዚ ጸጥታ ገሊጾም ሓደ ወዲ 19 ዓመት ካብኦም ክቕተል እንከሎ እቲ ወዲ 25 ዓመት ካልኣይ ግን ብከቢድ ቆሲሉ ይእለ ከም ዘሎ ጠቒሶም ኣሎ። ኣብቲ መጥቃዕቲ ሓደ ዜግነት ግሪክ ዘለዎ ሰብ ከም ዝተቐትለውን ተፈሊጡሎም። ብካልእ ወገን ሓይልታት እስራኤል ኣብ ጋዛ ዘካየድዎ ሓድሽ ደብዳባት ኣየር ብውሕዱ 73 ሰባት ከም ዝተቐትሉ ሰብ መዚ ጥዕናት ወሽመጥ ገሊጾም ኣለዉ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ብዛዕባ እዋናዊ ባለታት ናይ ዝቕጽል ዘሎ ስርሒታት ንምዝራብ ምስ ሓለፍቲ ጸጥታ ተራኺቡ። ኣብቲ ኣብ ከተማ ተል ኣቪቭ ዝተኻየደ ኣኼባ ሚኒስተር ምክልኻል ዮኣፍ ጋለንት ዝርከቦም ሰበስልጣን ተረኺቦም ነይሮም። ኣዘዘ ሰራዊትን ሓለፍቲ ትካላት ስልያን እውን ተሳቲፎም እዮም። ትማል ምሸት ኢራን ናብ ልዕሊ እስራኤል ጽዑቕ ደብዳብ ሚሳይላት ድሕሪ ምክያዳ ዓቢ ጌጋ ፈጺማ ክብል ዝተዛረበ ኔታንያሁ ኢዳ ክትረክብ ምዃና እውን ኣጠንቂቖሎም። ኢራን ኣሜሪካ ኢዳ ከይትእቱ ኣጠንቂቓ። ድሕርቲ ኢራን ትማል ምሸት ናብ እስራኤል ዘወረደቶ ሚሳይል ኣሜሪካ ምትእታው ከይትገብር ኣጠንቂቓ። ሚኒስትር ጉዳያት ወጻኢ ኢራን ኣባስ ኣራግቺ ድሕርቲ ኢራን ናብ እስራኤል ሚሳይል ምውንጫፋ ኣሜሪካ ኢዳ ከይትኣቱን ካብቲ ጉዳይ ክትርሕቕን ኣጠንቂቑ። ቀዳማይ ሚኒስትር እስራኤል ቤንያሚን ኔታንያሁ ኢራን ናብ ልዕሊ ሃገሩ እትገብሮ መጥቃዕቲ ዋጋ ክትከፍል ክብል ኣብ መደበር ቴሌቭዥን ሃገሩ ተዛሪቡ ምንባሩ ይዝከር። ፕሬዚደንት ኣሜሪካ ጆ ባይደን ኣሜሪካ ንእስራኤል ሙሉእ ብሙሉእ ከም እትድግፍ ብምግላጽ ሎሚ ድሕሪ ቀትሪ ምስ ቀዳማይ ሚኒስትር እስራኤል ቤንያሚን ኔታንያሁ ክራኸብ መደብ ከም ዘሎ ተፈሊጡሎም። ሰራዊት ኣሜሪካ ንእስራኤል ካብ ኢራን ናብ ዝተተኮሰ ሚሳይላት ንምዕጋት ይሕግዛ ከም ዘሎ አልጀዚራ ድማ ገሊጻላ። ካርቱም ሰራዊት ሱዳን ነታ ርእሲ ከተማ ንምቁፅጻር መጥቃዕቲ ይቕጽል ከም ዘሎ ኣፍሊጡ። ሰራዊት ሱዳን ናብ ዝቐረበ እዋን ንርእሲ ከተማ ሱዳን ንምቁፅጻር ዝጀመሮ ሓድሽ መጥቃዕቲ ከም ዝቐጽሎ ላዕለዋይ ኣዛዚ ገሊጹ። ሌተናል ጀነራል ኢብራሂም ጃብር ንቢቢሲ ኣብ ዝሃቦ ቃል ነቲ ንላዕሊ 17 ኣዋርሒ ዝቐጸለ ኩናት ሰላማዊ ፍታሕ ንምርካብ ዝካየድ ዘሎ ዝርብ ዘየገድስ ሰራዊቱ ስርሒታቱ ደው ከም ዘየብል ተዛሪቦም። ሰላማዊ ዘተ ክቕጽል ይኽእል እዩ፣ ሰራዊትና ግን ብሰንኪ ደው ኣይብልን እዩ ይብል እቲ ምክትል ሓለቓ ስታፍ ሓይልታት ሱዳን። ኣብ ዝቐረባ መዓልትታት ሰራዊት ሱዳን ርእሲ ከተማ ካርቱም ካብቶም ብጀነራል ሕመድቲ ዝምርሖ ሓይልታት ታዳዒም ኣልሰሪዕ ሓራን ምግባር ሓድሽ መጥቃዕቲ ምፍናው ይንገር። መራሕቲ ክልቲኦም ወገናት ብዘይ ምቅዳዎም ኣብ ሚያዝያ 2023 ዝተወልዐ ኩናት ሓድሕድ ኣብቲ ሃገር ከቢድ ሰብኣዊ ቅልውላው ኣስዒቡ ይርከብ። ብሰንኪ እቲ ግጭት ዛጊድ ኣስታት 150,000 ሰባት ከም ዝተቐትሉ ዝገለጸ ጸብጻብ ከም ዘሎ ብሚልዮናት ዝቑጸሩ ዜጋታት ክፈናቐሉ ከለዉ ዳርጋ ፍርቂ ህዝቢ እቲ ሃገር ድማ ሓደጋ ከቢድ ጥሜት ኣጋጢሞ ከም ዘሎ ሰብኣዊ ትካላት የመላኽቱ ኣሎም። ጀነራል ጃብር ግን ኣጸቦ ተራእዩ ከም ዘሎን ዝገልጽ ጸብጻባት ነጺግዎሎም። እቲ ዝተፈላለዩ ጉዳያት ብምልዓል ዝተዛረበ ጀነራል ካብ ኢራን ኣጽዋር ናይ ምርካብ ስምምዓት ከም ዝነበሮም ኣሚኑ። ሰራዊት ደው ክብል ዝኽእል ክልቲኦም ወገናት ተኽሲ ደው ንምባል እንተተሰማሚዖም ብምባል ሓይልታት ኣልሰሪዕ ካብቲ ብውግእ ዝሓዝዎ ከባቢታት ክወፁ ጠሊቡ። ማሕበረሰብ ዓለም እቶም ምልሻ ውግእ ደው ከብሉን ካብቲ ሒዞምዎ ዘሎ ኣባይቲ ክወፁን ጸቕጢ ግበር ክብል ብምግላጽ ሓይልታት ላዕለዋይ ኢድ ሒዞም ከም ዘለው ተዛሪቦም። ምቁራጽ ተጻብኦታት ንኽግበር ክካየድ ዝጸንሐ ዲፕሎማስያዊ ጻዕርታት ዛጊድ ፍረ ከም ዘምጽእ ኣሜሪካ ፍሉይ ልኡኽ ኣብዚ ሰሙን እዚ ተዛሪቡ ነይሩ እዩ። እቲ ኩነታት ኣዝዩ ኣሰካፊ ኮይኑ ኣሎ። እቶም ደው ከብልዎ ዝግቦም ቀንዲ ኣካላትካ ኣብ ክንዲ ከቀላጥፎ ዝርበጹ ዘለዎ እዮም ዝመስሉ ክብል ፐሬሎ ኣብ ናይሮቢን ጋዜጠኛታት ኣብ ዝሃቦ መብርሂ ገሊጾም። ሰብኣዊ ኩነታት ገለ ምሕሓሻት ከም ዝረኣየ ዝገለጸት ኣሜሪካዊ ዲፕሎማስየኛ ረድኤት ዝጸዓነ ሰብኣዊ ቃፍላይ ኣብቶም ተዓጭዮም ዝነበሩ ከባቢታት ክበጽሕ ከም ዝኻለ ጠቒሱ። እንተኾነ ግን እቲ ኩነታት ክረጋጋእ እንተኾይኑ ካብኡ ኣዝዩ ዝለዓለ ምሕያሽ ክረአ ከም ዘለዎ ኣይሓበን። ጀነራል ዓብዱልፈታሕ አልቡርሃን ዝምራሕ ሰራዊት ሱዳን ንሓያል ኣዋርሕ ረድኤት በቲ ሓይልታት ኣልሰሪዕ ዝቆጻጸሮ ዶባት ጫድን ዳርፉርን ከይኣቱ ኣጊዱ ነይሩ እዩ። ኣብ ዝሓለፈ ወርሒ ነሓሰ ብምፍቃዱን ሓይልታት ኣልሰሪዕ ሰብኣዊ ሓገዝ ናብቲ ዝቆጻጸርዎ ቦታታት ከብጽሕ ምትሕባሮምን ነቲ ኩነታት ከቃሎ ከም ዝኻለ እዩ ዝግለጽ። ጀነራል ጃብር ኣብ ዘካየዶ ሰፊሕ ቃለ ምሕተት ሰራዊት ሱዳን ሕልኽልኻት ፍቓድ ብምግባር ንተበጻሕነት ረድኤት ይዕንቀጽን የደናጉን ኣሎን ዝብል ነቐፌታ ነጺግዎም። በአንጻሩ ሓይልታት ኣልሰሪዕ ሰብኣዊ ቀረባት ብምዝማትን ናብቲ ኣብ ሰሜናዊ ዳርፉር ኣብ ከባባ እትርከብ ከተማ ኣልፋሽር ረድኤት ከይኣቱ ብምኽልካልን ነቲ ኩነታት የጋድድዎ ምህላዎም ከሲሱ። ኣብ ወርሒ ነሓሰ ኪላታት ሕቡራት ሃገራት ኣብ ከባቢታ ከተማ ኣብ ዝርከብ ማዕስከር ተፈናቐልቲ ዛምዛም ኩነታት ዓጸቦ ከም ዝተረኣየ ሓቢሮም ነይሮም። እቲ ሱዳናዊ ጀነራል ግን ኣብቲ ሃገር ዓጸቦ ይተረኣየን ዝብል መርገጽ ሰራዊት ምድጋም እቲ ናይ ጥሜት ቅልውላው በቶም ተጻባእቲ ሓይልታት ኣልሰሪዕ ዝተፈጥረ ምዃኑ ይምጉት። ኣብቲ ሃገር ዓጸቦ ከም ዘሎ እንተተኣውጁ ባይቶ ጸጥታ ሕቡራት ሃገራት ትካላት ረድኤት ናብቲ ዝተጸልዎ ከባቢታት እፁፅ ደገፍ ከብጽሓ ከገድድ ይኽእል እዩ። እንተኾነ ግን መንግስቲ ሱዳን ዛጊት ዓጸቦ ኣያወጅን። ሰራዊት ሱዳን ንምዕራባዊ ዶብ ጫድ ክዓጽዎ ተገደደ በቲ መስመር ዕሱባትን ኣጽዋራትን ናብ ሓይልታት ጀነራል መሐመድ ሓምዳን ደጋሎ ይኣትሎ ብዝብል እዩ። ሕቡራት ኢማራት ዓረብ ሓንቲ ካብተን ሓይልታት ኣልሰሪዕ ወታደራዊ ደገፍ ይባይን ተባሂለን ዝሕመያ ሃገራት እያ። ደገፍ ኢማራት ኣብ መስርሕቲ ኩናት ዓቢ ፍልልይ የምጽእ ዝበለ ጀነራል ጃብር ብምኽንያት ኣዳዒም ኣልሰሪዕ ምልሻዮም ግና ደገፍ ምዕቡል ኣጽዋራት ይረኽብሎም።
እንተኾነ ግን ኣብ መወዳእታ ነቲ ኩናት ክዕወትሉ ኣይክእሉን እዮም ምልሻ ስለ ዝኾኑ ይብል። ወላኳ ሕቡራት ኢማራት ዓረብ ነቶም ሓይልታት ወታደራዊ ደገፍ ከም ዘይትገብረሎም እንተገለጸት መርትዖታት ከም ዘሎ ግን ሕቡራት ሃገራት የመላኽቱ። ኣብ ዝቐረበ እዋን ኣብ ኣሜሪካዊ ጋዜጣ ኒውዮርክ ታይምስ ዝተሓትመ ውፅኢት መርመራ ሰፊሕ ምልክታትን ጭብጥታትን ኣቕሪቡሎ። ሰራዊት ሱዳን ብወገኑ ብዛዕባ ዓድጋ ኣጽዋር ምስ ኢራን ልዝብ ከም ዝተኻየደ ጀነራል ጃብር ኣተንቢሁ። ገንዘብ እንድሕር ደኣ ኣለካን ክፍሊት ዘሳልጥ እንተተረኺቡን ኣጽዋር ክትረክብ ትኽእል ኢኻ። ኢራን እውን ጥረ ገንዘብ ተዘይሂብካዮ ኣጽዋር ኣይክትበካን እያ። ጥረ ገንዘብ ድማ የብልናን። እቲ ኣገዳሲ ነገር ንሕና መንግስቲ ኢና። ብዝኾነ ወገን ክንወዓል ድማ መሰል ኣለና ኢሉ። ሰራዊት ሱዳን ኣብ ልዕሊ ኣብያተ ትምህርትን ሆስፒታላትን ኣልማማ ደብዳባት ከም ዘካየደን ዘይሕጋዊ ማእሰርትን ስቅያትን ሰባት ከም ዝፈጸመን ዝገልጹ ጸብጻባት ሰብኣዊ መሰላት እውን እቲ ጀነራል ነጺግዎም። ሰራዊት ሱዳን መልእኽቲ ይኮኑን ገበናት ክፍጽሙ ይኽእሉ እዮም ግና ብዛዕባ ውልቀ ሰባት እየ ዝዛረብ ዘለኹ ይብል ጀነራል ጃብር። እቲ ደማዊ ኩናት ክሳዕ መዓስ ክቕጽል ከም ዝኽእል ግምታቱ ካብ ምሃብ ዝተቆጠበት ወታደራዊ ኣዛዚ ኣብ መወዳእታ ግን ብዓወቶም ክዛዘም ተጽቢት ኣለዎ ኢሉ። ገለ ሰበስልጣን ምክልኻል ሱዳን ምስቲ ን20 ዓመታት ዝቐጸለ ኣሜሪካ ዘካየደቶ ኩናት ኣፍጋኒስታን ከነጻጽርዎ ተሰሚዖም ኣለዉ። ንኩናት ሱዳን ዝከታተል ሱዳን ዎር ሞኒተር ዝተባሃለ ጉጅለን ተመራመርቲ ከም ዝበሎም ቅድሚ ሕጂ ኣብቲ ሃገር ዝነበረ ኩናት ንነዊሕ ዓመታት ከም ዝቐጸለ ይመልክት። ነዚ ዝተናውሐ ኩናት ከም ዝኸውን ዝገበሮ ሱዳን ሰፊሕ ሃገር ብምዃናን እቶም ተጻባእቲ ወገናት ድማ ዓበይቲ ምዃኖምን እዩ። ሓደ ዓውደ ውግእ ውፅኢት ናይቲ ኩናት ክውስኖ ዝኽእል ኣይኮነን ክብል ንቢቢሲ ኣብ ዝሃቦ ግብረ መልሲ የረድእ። بعين جنرال جابر جن نايت خينات مودات نتصريو سودان كتصاريا سودان داغماي كتنصيا منبر كزغبركم تخاتلتنا نايز ساعت زي زينا مسانارنا بزي فتصم حدث زيناتات مكتتال سبسكرايب شير لايك كومنت مقبر يترسعيكم سلام.